ኣይትቐልድ። ኣንጢረካ ኣለኹ ጥንጣር ሓፍቲ ኣዴኻ ጥንጣር። ቆባዕ ዓጋመ ከይትመጸኒ። ኣይትቐልድ ድብል ኤርትራዊ የለን። ኤሜር፣ ኤሜር ፋክ ዩ። ሰሚዕኩም ማለት ድምፂ። ሻይዘ ኣሽሎኽ። ቆባዕ ውዒጊን ብሎግ ገይረ ወደዛ ግዛዕ ምዛዕ። ኸዝመ እዚ እዩ እኒሆ። እኒሆ። ከም በዓል እዚኦም ርእይዎም በዓል ተስፋጽዮን። ተስፋጽዮን እዩ ዝበሃል ኣቲ። እንታይ ኮለል ኢልና ካብ ኣኽሱም ኢና መጺና ንሄልና እኮ ኣብዚ። ምልልኽ ተትሒዝና ኢና እኒኤና ኣብ ስር። እዚስ ገለ ሕማም ኣለዎ ኢሎሞ፣ ኮነ ኢሉ እዩ ልቢ ሰብ ክስንጥቕ ኢሉ ከምኡ ገይሩ። ግን ማራ እየ ዝፈትወካ ዘኽብረካን። ኩሉ ግዜ ንራኸብ ኔርና፣ ጃስት ብመሰንጀር ኢና ንራኸብ ኔርና። ኣይዝከረንን፣ ኣይዝከረንን። ሰብ በዚሕኒ እዩ፣ ፌመስ ኮይነ እየ። Anyway, thank you for reminding me. እዚ ገለ ሕማም ኣለዎ፣ ኪንታሮት ድዩ ገለ ዝበሃል ኣብ መዓኮርካ ዝወጽእ፣ ከምዚ ዝቕንጥበካ መዓኮርካ እንዳቐተለካ ዝቐትል፣ ከምዚ ደም ዲኻ ትሓርእ። ኪንታሮት እንታይ ማለት እዩ? ኣይፈልጦን እየ ኣነ። ከምዚ ኪንታሮት ዝበሃል ሕማም፣ ኣነ ኦሮሞዴ ድዩ ኦሞሮዴ ዝበሃል ከምኡ ከም ዘሎ ሕማም እፈልጥ። ደም ዝሓርቁ ገለ መለ። ግን ኪንታሮት ዝበሃል ኣብ ትግራይ most of them ተጋሩን ገለን ብርስሓት ናይ መዓኮር ዝሕሙ። I love you, Rowdy. I was gonna come tomorrow, but I couldn't come. So ኪንታሮት ዝበሃል ብርስሓት ሓርቂ ከይተማሰጉ ገለ መለ ወይ ከዓ ሓርቁ እንድሕር ቀንዮም ንኢኮኖሚ ክልተ መዓልቲ ስለ ዘይሓርቁ ብኸምኡ ድሕዞም እዮም ኢሎሞ እቲ ሕማም ከምኡ ኣለዎ። ሕጂ ኢንፌክሽን ናይ መዓኮር ስለ ዘለዎ እዚ ኩሉ ነብሱ ኮፍ ኣይብልን እዩ። ኖ፣ ኖ፣ ኮፍ ምስ በለስ ኣይድቅስን ይመስለኒ። ኮፍ ኢሉ እዩ ዝድቅስ። ሕጂ እቲ ኮፍ ስለ ዘረብርቦ ንግዜ ክቐትል ኢሉ እዩ ኮፍ ኢሉ ቪድዮ ዝገብር ኢሎምና። Which is, I'm so sorry if you have that problem. ግን ህዝቢ ክተባልዕ፣ ሕማም መዓኮርካ ወይ ሕማም ዘይሓዊ ቁስሊ ስለ ዝሓመምካ ኣብ መቐመቂኻ ኣብ መሃንቱስካ ድዩ ዝበሃል? መሃንቱስካ ስለ ተገምጠለ፣ ተስፋጽዮን እዮብ እዩ ከዓ ሽሙ ሰሪቑ ሰሊ ሽሙ ቀያይሩ እዩ ዝነብር። እንዳ እስታይ ነይርዎ ኢሎሞ፣ እንዳ ሰሪቖም ንሱ ካብ ስድርኡ ሰሊ ወሲዱ ናይ መንግስቲ ከዓ ተለቂሑ ዓራርብ ዝበሃል ቤት ማሕተም ድዩ ገለ ከፊቱ ነይሩ። ሕጂ እቲ ዕዳ ክኸፍሎ ስለ ዘይከኣለ ሰሊ ሰሪቑ ወፂኡ፣ እቲ ሰሊ ሰሪቑ ወፂኡ እዩ ዝበሃል። ኣብ ላይፍ ኣለኹ። ሄሎ። ደሓን ዲኻ? ከመይ ከ መረይ? ቤላ ዶ? ሰላም ድዩ? መዓልቲ ናጽነት ከመይ ሓሊፉ? ጽቡቕ፣ ኣብ ቤት ኣለኹ ሕጂ። ደሓር ክድውል ትኽእል? ኣብ ላይፍ መሰጅ የመሓላልፍ ኣለኹ። ኦኬ፣ ኦኬ። እሱ ሕጂ ሕማም ስለ ዘለዎ ድዩ ገለ መለ ሰሪቑ፣ እቲ ገዛ መንግስቲ ናይ ስድርኡ ተታሒዙ። ናይቲ፣ ንዑ ዝያዳ ዝፈልጦ ኣሎ ኣብዚ ዓዲ ሓደ ማለት እዩ። ሓደ ትግራዋይ ከዓ ነይሩ መሓመድ ዝበሃል ምስኡ ዝሰርሕ። ሕጂ ናቱ ገንዘብ ሰሪቑ ከይተረፈ እዩ ከይዱ። ትግራዋይ ዝበሃል፣ ትግራዋይ፣ ኣብ ኤርትራ ዝቕመጡ ተጋሩ ምሽ ኣለዉ ከምዚ ዝሰርሑ፣ ከም ብዙሕ፣ ላይክ፣ ሃፍታማት ዝነበሩ ገለ ናቱ ገንዘብ ዋላ ከይተረፈ እዩ ለኪምዎ ከይዱ እዩ ዝበሃል። ዝያዳ እዚ ካብ ሓደ ሰብ እዩ ፈሊጠዮ። እዚ ተስፋጽዮን ኢሉ ቀይርዎ ዘሎ ሽሙ፣ ዋላ፣ ቅድሚ ሕጂ ከም ዝረኣኹሞ ኣብ ዓዲ እንግሊዝ ድዩ ገለ ሰልዲ ናይ ቸሪቲ ሓገዛት ኣብ ሕማም ዘለዉ ትግራይ፣ ኣብ ሕማም ዘለዉ ኤርትራ ሰልዲ 104,000 ዩሮ ድኸውን ኮሌክት ገይሩ ክሰርቕ ተታሒዙ 2 ዓመት ድዩ ገለ ተኣሲሩ ገለ እዩ ዝበሃል። ሕጂ ብኸምኡ ናይ ስድርኡ ገዛ ኣሽጡ ብዕዳ ስለ ዝወፀ፣ ንመንግስቲ ብሌም ይገብር፣ እቲ መንግስቲ ስለ ዘሕደጎ ማለት። መንግስቲ ኤርትራ ከዓ እንድሕር ሰራቂ ኹን ዋላ ቀሺ ኹን ሓጂ ኹን ንኹላ ማዕረ እያ። ቅርፍድ ትሕቲ ጉድጓድካ ተሰሪቕካ ከይሳዕረረ ኣብ ቴሌቪዥን። First of all፣ ከይሳዕረረ ዝበሃል ክወፅእ ከሎ፣ ኣብ ቴሌቪዥን ስኒ፣ ኣብ ቴሌቪዥን ዘስካሕክሕ ምሽ ኣሎ። ሕጂ ኣብኡ ከይወፀ፣ ኣብኡ ከይወፀ ከሎ፣ እቲ ናቱ ፍርዲ ከይወፀ ከሎ፣ ንሳ ኣሕፊራቶ እዩ ሃዲሙ ወፂኡ። ምክንያቱ እቲ ዝገበሮ ግብሪ፣ ሰሊ ሰሪቑ ተለቂሑ እቲ ገዛ ተሓዲጉ ገለ መለ ስርቅን ዓመፅን ኣይናትናን፣ ኣይናትናን ኢታ ኣይባህልናን ትብል ናይ ዘማች ደርፊ ኣሰንያ ትቐርብ ዝነበረት ትዝክሩ። I don't know if still ኣላ እንደ የላን። ኤሪ ቲቪ ካብ ዘይርኢ ክንደይ ገይረ ኣለኹ። ምክንያቱ ኣብ ዩቱብን ፌስቡክን ንባዕለይ ቢዚ ኮይነ ማለት እዩ። ብኡ ጥራሕ እየ ዝከታተሎ። ላይፍ ኤሪ ቲቪ ግን ፎሎው ገብረ እየ። ኩሉ እዚ ናይ ናጽነትን ገለን። ሕጂ፣ ኣበይ መጸኒሐ? ሰሪቑ ናይዚ ትግራዋይ ሰልዲ ናይዚ መሓመድ ዝበሃል ትግራዋይ ምስኡ ዝሰርሕ ዝነበረ ሰሪቑ፣ መንግስቲ ኤርትራ ከዓ እቲ ገዝኦም ናይ ስድርኡ ገለመለ ኩሉ ተሸይጡ ንትሰሊ ክኽፈል ተሓዲጉ ማለት እዩ። ሕጂ ኣንጻር መንግስቲ ሰሪቑ፣ ኣንጻር መንግስቲ ንመንግስቲ ኩላ እዛ ዝሰረቐት ገዛ ተሓደገት ገለመለ ጉቦ ሓዋ ተኣሰራ ገለመለ ኩላ ከማይ እያ። ኣብዞም ውሽጢ ተቃወምቲ ኣቲኹም ድሕር ዲብ እንድሕር ኣቲኹም ሓወይ ተኣሲሩ፣ እሞይ ሰብኣይ ሓፍተይ ከምዚ ኮይኑ፣ ከምዚ ብሓጎይ ገዛ ተሓዲግና ገለ ፍራድ ዝሰርቆም ገለ ሕጂ በብጥቕሞም እዮም ከምኡ ዝኾኑ። እዞም ንኣሽቱ ምሽ ኣለካ ሰኣን ኣፍልጦ ሳዋ በሪሕና ገለ መለ ኢሎም ከምቲ ኣይተምሃርዎን ታሪኽ ከመይ ናጽነት ኤርትራ ወፂኡ ንኣሽቱ ከዓ ስለ ዝኾኑ ሳክት ስኢልካ ከምዚ ኣብ ደገ ስለ ዝወፁ ከም ናይ ደገ ፈሪዶም እዩ ዝረኣዮም ዘሎ። እምበረይ እቶም ቀንዲ ዘድነግርዎም ዘለዉ ግን ኩላቶም እልፊ ላይፍ ዘይብሎምን ሰረቕቲ ከም በዓል እዚ ኢዮብ ዝበሃል ሰራቒ ተስፋጽዮን ኢሉ እስላምን ክርስትያንን ናይ ኤርትራ ዝፈላሊ ዝውዕል ዘሎ ሰብ ዝሰምዖ መሲልዎ ኣጋዕዛውያን ደግዕዛውያን እንዳበለ ሰሪቑ ከም ዝብለኩም ኣብ ሰሪቑወ ጸላኢና ሰራቒ ኤርትራዊ ሰራቒ ክበሃል ስፋ ኤርትራ ሰሪሑ ዝበልዕ ርሂጽ ዝበልዕ ደኣ እምበረይ ደኺሙ ሓሚሙ ክበሃል ከማን ሓይሽ ይዋጸልካ። እቲ ህዝብኻ ስኒ ሓፍ ኣቢሉ እንከሎ ይሰርሕ። እንተ ደኺሙ ከዓ ይተሓጋገዝ ኤርትራዊ። ሃየ ሓውና ሓቦ ሓቦ ንበል ይበሃል። ሰሪቑ ክበሃል ከሎ ግን ስኒ ዋላ ጎረቤት ኣነ ሓቂ ዘረባ ኣብ ጸሮና እንዲ ዓብየ ካብ ጫፍ ናብ ጫፍ እንዳዓቑበይ ስጋዕ ጫፍ እቲ ገዛውቲ ዝነበርክዎ። ሄሎ። ትርሓቕ። ሕጂ ካብታ ጫፍ እንዳ ዕቑባይ ዝነበረት ስጋዕ እታ እንዳ ዕቑባይ ታሕቲ እንዳ ኣበይ ኣፌት እንዳ ተስፋ ሚካኤል ካብ ጫፍ ናብ ጫፍ ንሕና ገዛ ዝነበርናዮ ሽጋራ ዝሰቲ ነበረና፣ ሰራቂ ነበረና፣ ስጋዕ መስጊድ ማለት እዩ። ብሓደ እባ ጀሚሩ ነይሩ፣ ሽሙ ግን ኣይገልጾን እየ። እሱ ከዓ ሓቂ ዘረባ ድሕሪ ሳልሳይ ወራር ሳዋ ምስ ከደ ኩሎም ተሰዊኦም፣ በዓል ወዲ ሓትነይ ኣብራሂም ተሰዊኦም። ኣብታ ገዛውትስ፣ ኣብታ ሪጋ ጥራይ ኣርባዕተ ጥራይ ሓሙሽተ ተሰዊኦም። ሕጂ እቲ ላይፍ ሽጋራ ስሒብዎ። ሕጂ ብኸምኡ ስለ ዝዓበና ሓድሽ እዩ ንዓና ሰራቂ ክንሰምዕ ገለ መለ። እዚኦም መደናገርቲ ብዛ ዓዲ ዘለዉ ግን ንዕኦም ኣብ ከምዚ ከተማታት ዝዓበዩ እቲ ቅዱስ ኤርትራውነት መንፈስ ደይሓድሮም። ኤርትራዊ መንፈስ ማለት ሰሪሕካ ምብላዕ ናትካ ምድላይ ማለት እዩ። እዚ ስለ ዝኾነ፣ እዚኣቶም ቀደም ዝወፁ፣ ቀደም ዘበን ደርጊ ዝሰርቁ ገለ መለ እልፊ ፍራድ ሸየጥቲ ቀንዲ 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 ከዓኒ ምስ ደርጊ ኮይኖም ዝሕርዱ ዝነበሩ ምስ ደርጊ ኮይኖም ከዳዓት ከደምቲ ናይ ደርጊ ናጽነት ኤርትራ ዘይሐጉሶም ከምዚ ሕጂ ባንዴራ ክቃጽሉ ዘደናግሮም ዝውዕሉ ዘለዉ ኣየነይቲ ናይ ጀብሃ ባንዴራ ስታይ ፈልጦ እዮም። 81 ዝጠፍአ ጀብሃ፣ ብሉ ባንዴራ ሒዞም መጺኦም ካልእ ባንዴራ ከቃጽሉ እሞ እዚኦም ትርእይዎም ዘለኹም። በቃ ከምዚ እዮም እቲ ታሪኾም። እልፊ ገለመለ ማለት እዩ። ዓዲ ከነኣእሱ ገለ ዝውዕሉ፣ ከምዚ ክጻረፉ ገለ ዝውዕሉ ምስ ትግራይ፣ ትግራይ ስኒ ጫማ እግሮም ዘይቀየሩ ትግራይ ተማሂሮም ትግራይ ካብ ምሉእ ኢትዮጵያ ሰሪቖም ስለ ኣሕፊሶም ስለ ዝበልዑ፣ ስለ ዝማዕበሩ፣ ስለ ዝሳዕስዑ፣ ዋይ ዋይ ስለ ዝበሉስ ሓሊፉልና ገለ መለ ገለ 15 ሚልዮን ህዝቦም ብጥሜት ተጠቒዑ ረዳእታ እንዳሓገዘ ሓጉዝና እንዳበለ ዳኖልድ ትራምፕ የለን ኢሉ ርግጥ ኣቢልዎም። ካብ ዝኸፍአ ይምጻእ። እቶም ኤርትራውያን ጽሩያት ኤርትራውያን ግን ካብ ሰሪቑ ኣደናጊሩ ወገነኛ ኮይኑ ከዳዕ መሕረዲ ሃገር ኮይኑ እዚ ከምዚ እንዲ ዝብል ሽም የርሕቕ እሞ ዘለዎ ሽም ዋዕ የድሕነና ካብ ሰራቂ እምበር ተስፋጽዮን ሕጂ ከም ዝሰማዕኮ ብዝያዳ ዝፈልጦ ሰባት ማለት እዩ። ብዝያዳ ዝፈልጥዎ ሰባት ኣብ ለንደን ድዩ ብቲ ገለ ዝቕመጡ ዝነበረ ዝፈልጥዎ ሰባት ክነግሩኹም ከለዉ፣ ናብ ሓበሻ ኣይቀርብን እዩ። እንዳ ሓበሻ ሬስቶራንት ርእየ ድብል ሰብ ስኢሉ ቴክስት ግበረለይ ከርእየኩም። ኣይቀርብን እዩ። በርበረ ካብ ዘይበልዕ ክንደይ ገይሩ ኣሎ። ናብ ሓበሻ ዝበሃል ኣብኡ ሰብ ክፍንፍኖ መዓት እዩ። ካብቲ ኮሚኒቲ ሓደ ይጮኒ እዩ እቲ ነብሱ ከምዚ፣ እቲ ሕማም ስለ ዘለዎ ማለት እዩ። ግን I'm sorry ይጽልየሉ ብሕማም ምውርዛ የለን። ሓሚምካ ግን ከማይ ሕመሙ ኢልካ፣ ከይሰራሕካ ኣዋጽኡ ዶኔሽን ግበሩ ኣጋዕዛውያን ኢልካ ገለ ክትውድብ ገለ ገንዘብ ሰሪቕካ ክትሃድን ካብ ዓዲ ናብ ዓዲ ቁሩብ ሓንቲ ግዜ፣ ምሽ ኣለኩም ሓንቲ ግዜ ስኒ ስኽፍ ክብለካ ኣለዎ። ቁሩብ ከይሰራሕካ ሲ ቁሩብ ሲ እቲ ኤርትራዊ እዚ ኩሉ ርሂጹ ተጋዲሉ ኣዕጽምቲ ከፊሉ፣ ደሙ ከፊሉ፣ ህይወቱ ከፊሉ፣ ህይወት ደቁ ከፊሉ ደምጽኦ ሃገር ንዕኡ ረጊጽካስ ብሓንሳእ ምስራቕን ገለን፣ እሞ ኸዓ መንግስቲ ምጽላም ብዘይተሓዝ ምስ ተተሓዝካ። የለን፣ ንሕናስ ብስርቂ ንፍለጥ። ኣነ መልሓሰይ ብምዝራብ ጥራሕ እየ ዝፍለጥ እምበር፣ ኣብቲ የለኹ፣ ኣብቲ የለኹ፣ ኣብኡ እቲኹም ነርኩም፣ ወፂአ ከዓ ገዲፈኩም። So, anyway, ጸላኢ ናይ ስራቕ። እንዳ ጋዕዛውያን፣ ሃይ ዑመር፣ ከመይ ኣለኻ? ጸሓፍ ዶ ኣለኻ ሓወይ? ብዙሕ ኣለኻ መስለኒ። ደሓን ሕጂ ከይሕዘካ ክኸይድ። እዚ ወዲ ጸሮና ወዲ በርትዕ። እስከ ክንብለሉ። ካብ ሰራቂ የድሕን። መርከብ ዳኣ ምልዓል ኣብያትኒ። ሳሕ ክትጽእ ኢለ እየ መፂአ። ድቃስ ከሊኦኹም ዝተበራቢረ። ሄሎ ዑመር። ደሓን ዲኻ? ሄሎ ዑመር። እዋይ፣ በርትዕ ባሊላ። እንታይ ኾንካ ደኣ ካብቲ ሓደ ብሎክ ጌርካኒ? ዑመር። ከመይ ከ? ስማዕ፣ ጾሮና ኣይትበል። ዓዲ ሰብኡት እዩ ጾሮና። ለቓዊስ ይብለኒ ኣሎ ሓደ። ሰምዐ ኣለኻ ድያ? ሓደ ሲ፣ እታ ዓደይ፣ እቲ ተወለድኩላ ዓደይ ስኒ እንታይ ይብለኒ ኣሎ መሲሉ? ሓደ ወዲ ሲ፣ ስማዕ፣ ጾሮና ኣይተልዕል። ተኽሉ ተስፋ ገርግስ ዝበሃል ትግራዋይ ይመስለኒ። ስማዕ፣ ጾሮና ኣይተልዕል። ዓዲ ሰብኡት እዩ፣ ኣንታ ለቓዊስ ይብለኒ ኣሎ። ኣየ። ከመይ ኣለኻ በርትዕ? ኦኬ። ኣታ ኦንላይን ኣለኻ ዳ? እወ፣ ከመይ ኣለኻ? ኦንላይን ኣይትኾን። ዋይ፣ የለኹ። ኣነ ደኣ ምስ መዋእል ደኣ ኦንላይን ኣዕሪፍና ዘይንፈልጥ?